أرست زينم ناي موداتا كارد حوحات استبهالت نجنرال تادس ورد ألامي بمال تقراي ناب زي تفلت اتفاقات نمئتاو زقبر زل شرحي تقاليعن مسمر بابور مقالة هاواش ني هاجر كيسارة أيو كبلوك قدما مينستر أبي أحمد قليصم منقست جبتي ني إثيوبيا أب ودب تاجرا ناي 600 تاوي واننت كل وازقرب حتو بإثيوبيا تقبالنت كم زي رقبتها قليصلم أب كبابي غوندر زنقاسو قوس زنبر عطقات فانو إيدهم من سراويت مكلخال إثيوبيا هيبهم اللوم ግብጽ ነላላዊነትን ግዛአተም ሓድነትን ኤርትራ ሙሉእ ድጋፍ ከም ዘለዋ አረጋጊጻም ኢራን ድሌት ምምላእ ኒውክሌር እንተሓዲጋ ሃብታም ሃገር ክንገብራ ኢና ክትብል አሜሪካ ንኢራን ናይ ዕብየት ጻውዒት አቅሪባለም ክብራትን ክብራንን ተኸታተልቲ ሚድያናተይቲ በብዘለኹም ወሰላም ክትኾነና ንምንም ንሎም ድማ በአርእስተ ዜና ፈሊምና የለና ሕዚ በቀጥታ ናብ ዝርዝሮም ክነስግረኩም ኢና ሰናይ ጻንሒትን ناي موداتا كاردي حوحات استبهاله نجنرال تادسه طلامي بمال تግራይ ናብ ዘይተፈልጠ ጥፋት ምእታው ዝግበር ዘሎ ሽርሒ ተቃሊዑ እቲ ብሉሙድ ጉጅለ መንጀሪኖ ተባሂል ጽዋዕ ክፍል መሪሕነት ሕወሓት በጀነራል ታደሰ ወረደ ዝምራሕ ጊዜያዊ ምሕዳር ትግራይ ንምፍራስን ሰሮ መንግስቱን ንምምላስን ዝሓንጸጾ ሓድሽ ሽርሒ ኣብ ስራሕ ፈጻሚ ምስ ፈሸሎ ሕዚ ናብ ኣክሱም ብምኻድ ኣብ ማእኸላይ ኮሚቴ ተረርሲ ጉምቲ ንምውሳድ ይዳለሎ ተባሂሉ ትማሊ ኣብ ከተማ ኣክሱም ዝተጀመረ ህጹጽ ኣኼባ ማእኸላይ ኮሚቴ ሕወሓት ውዕሊ ፕሪቶሪያ ከም ዝፈረሰ ዘበስር ሰነድ ኣቕሪበሉ እቲ ሰነድ ብቀንዱ መኸተ ዳግማይ ንምጅማርን ንጀነራል ታደሰ ወረደ ኣሊኻ ዝተመርጸ መንግስቲ ዶክተር ደብረጽዮን ናብ ስልጣን ንምምላስ ዝዓለመን ተባሂሉ እቲ ሰነድ ንጀነራል ታደሰ ወረደን ነቶም ንመሪሕነት ሕወሓትን ዝቃወሙ ዘለዉ ኣባላት ስራሕ ፈጻምን ማእኸላይ ኮሚቴን ሓይልታት ጠልመት ክብል ፈርጅዎም ኣሎም እዚ ጸለመን ጠቐነን እዚ ነቶም ኣብ ውሽጢ ትውድብ ኮይኖም ለውጢ ዝደልዩ ኣካላት ንምእላይ ዝዓለመ ሽርሕ ምዃኑ ሚድያና ተመልኪተሎም እቲ ጉጅለ ኣብ ማእኸላይ ኮሚቴ ተቃውሞ ከይገጥሙ ብምስጋ ሎሚ ኣብ ዝግበር ናይ ድምፂ ምሃብ ስነ ስርዓት ንረሕኡ ንምውሓስ ዓጽመ ስጋና ይኹም ብዝብል ስምዒታዊ ጻውዒት ኣብ ልዕሊ ኣባላት ጽዕንቶ ይፈጠረሎም ከይተዋርድና ታሪኻዊ ስሕተት ከይትፍጽሙ ብዝብል ቃላት ተጠቂሞም በአዘዝ ሰራዊትን ዲያስፖራ ነቢሎም ሓደ ጽዕንቶ ክፈጥሩ ሓዲሮም ኣለው ተባሂሉ እዚ ሕዚ ዝረአ ዘሎ ተንኮል ሕወሓት ንጀጋኑ ደቆ ንምብላዕ ካብ ዝጥቀመሎ ዝነበረ ነዊሕ ታሪኽ ስርሕታት ዝቕዳሕ ምዃኑ ምንጭታትና ዘኻኺሮም ካብቲ 1969 ዝተገብረ ሕንፍሽፍሽ ጀሚሩ ኣብ 1993 ንጀነራል ጻድቃን ስያ ብርሃን ካልኦት ንምእላይ ዝተኻይደ ሽርሒ ሕዚ ድማ ኣብ 2018 ብተመሳሳሊ ዓጽመ ስጋ ብምምጻእ ትግራይ ናብ ጥፍኣት ንምኽታት ይስራሓሉ ተባሂሉ እቲ ሕዚ ዝረአ ዘሎ ኩነታት ከምቲ ናይ ቀድሚ ሕዚ ኣይኮነን ሕዚ ኩሉ ዝነቐሐሉን ህዝቢ ሓቂ ዝፈለጠሉን ግዜ እዩ እዚ ጉጅለ እዚ ንትግራይ ናብ ዝኸፍአ ጥፍኣት ከይወስዳ ሓቢርካ ምቅላስ ኣገዳሲ ምዃኑ ዝተፈላለዩ ተንተንቲ ፖለቲካ እናገለጹ ይርከቡ መስመር ባቡር መቀለ አዋሽ ና ሀገር ኪሳራ ይክብሉ ቀዳማ ሚኒስትር አብይ አህመድ ገሊጾም ቀዳማ ሚኒስትር አብይ አህመድ ምስ ኢቢሲ ኣብ ዝገበር ወጻንሒት ኣብ አዋሽ ናብ መቀለ ዝርጋሕ መስመር ባቡር ኣኽሳሪ ኢንቨስትመንት ይክብሉ ገሊጾም እቲ ብቢልዮናት ዝቁጸር ዶላር ልቃሕ ዝተሰርሐ ፕሮጀክት ኣብ 50 ዓመታት እውን ዕድኡ ክኸፍል ከም ዘይኽእል ቀዳማ ሚኒስትር አብይ አህመድ ተዛሪቦም ቀዳማ ሚኒስትር አብይ አህመድ ከም ዝገለጽዎ ንህንጸት መስመር ባቡር አዋሽ መቀለ 2.6 ቢልዮን ዶላር ናይ ንግዲ ልቃሕ ተወሲዱ እዩ ይኹን እምበር እቲ ልቃሕ ጥዑይ ብዘይኾነ መንገዲ ዝተወሰደ ብምዃኑ እቲ መስመር ዝተዘርግሐሉ ከባቢ ድማ ዝጓዓዝ እኹል ፍርያት ኣብ ዘይብሉ ኩነታት ብምዃኑ እቲ ኢንቨስትመንት ርእሱ ክመልስ ዘይኽእል ብርኪ ከም ዝበጽሕ ኣፍሊጦም ከም መስመር ባቡር አዲስ አበባ መቀለ ኣስመራን ሞያሌን ዝበሉ ፕሮጀክታት ንኢትዮጵያውያን መሰረታዊ ኣገደስትን ምዃኖም ጠቒሶም ቀዳማ ሚኒስትር እውን ገሊጾም እዮም ይኹን እምበር መዓዝን ከመይ ይስራሕ ዝብል ሕቶ ጥንቃቐ ከም ዘድልየ ጠቒሶም ኣለው ናይ መቀለ መስመር ባቡር ግን እዚ ጥንቃቐ ከም ዘይተገበረሉ እውን ኣመላኺቶም ቀዳማ ሚኒስትር አብይ ኣብቲ መስመር ባቡር ዝፈሰሰ 2.6 ቢልዮን ዶላር ምስ ፋብሪካ ድኹዒ ብምንጻር መብርሂ ሂቦም ኣለው ሕዚ ምስ ዳንጎቴ ብምዃን ብ2.5 ቢልዮን ዶላር ዝህነት ዘሎ ፋብሪካ ድኹዒ ኣብ ውሽጢ 4 ዋርሕ ተዛዚሙ
ካብ 3 ክሳብ 6 ዓመታት ኣብ ዘሎ ግዜ ዘውፅአ ወጻኢ ክመልስ ከም ዝኽእል ገሊፆም እትን መስመር ባቡር ዝወፅእ ቢልዮናት ዶላር መጀመርታ ኣብ ፋብሪካ ድኽዒ ውዒሉ እንተዝኸውን እቲ ፋብሪካ ብዝረኸቦ ትርፊ ነቲ ባቡር ብቐሊሉ ምስራሕ ምተኸኣለ ነይሩ ዝበሉ ቀዳማይ ሚኒስተር ሕዚ ግን መሰረተ ልምዓት እንተሃለዉ እውን ዝጓዓዝ ፍርያት ብዘይምህላው ንሃገር ኪሳራን ዕዳን ተቃሊዓ እያ ኢሎም መንግስቲ ጅቡቲ ንኢትዮጵያ ኣብ ወደብ ታጁራ ናይ 60 ሚእታዊ ዋንነት ክህልዋ ዘቕረበ ሕቶ ብኢትዮጵያ ተቐባልነት ከም ዘይረኸበ ተገሊጹ መንግስቲ ጅቡቲ ኢትዮጵያ ኣብ ወደብ ታጁራ ዝለዓለ ናይ ዋንነት ብጽሒት ክህልዋ ብምፍቃድ ንኢትዮጵያ ናይ 60 ሚእታዊ ዋንነት ሕቶ ኣቕሪቡ ነይሩ እዩ እዚ ማለት ኢትዮጵያ ካብ በዓላ ካብ ጅቡቲ ንላዕሊ ዋንነት ክህልዋ ዝኽእል ዕድል እዩ ነይሩ ባዕል ስልጣን ወደባትን ነፃ ንግድን ቀጠናን ጅቡቲ ከም ዝሓበሩ ኢትዮጵያ ነቲ ናይ ዋሕስን ብጽሒት ካብ ምቕባል ንላዕሊ ኣብቲ ስምምዕነት ኮሪደር ወይ ናይ መሬት መተሓላለፊ ስምምዕነት ክውሰኽ ብምሕታታ ድርድሩ ከይተዓወተ ተሪፉ ኢሉ ሓላፊ ቤት ጽሕፈት አቡበከር ኢትዮጵያ ካብ ዋንነት ወጻኢ መተሓላለፊ መንገዲ ብምድላያ ነቲ ዋንነት ሕቶ ውድቂ ከም ዝገበሮ ተገሊጾም እቶም ሓላፊ ከም ዘስመሩሉ ጅቡቲ ምስ ኢትዮጵያ ንምትሕባር ኩሉ ግዜ ድልውቲ እያ ወደባትና ንምጥቃም ዘድልዩ ኩሎም መገልገልታት ነቐርበለና ንኢትዮጵያ ደንበና ኩሉ ግዜ ክፉት ይብማል ጅቡቲ ንኢትዮጵያ ዝለዓለ ብጽሒት ንምሃብ ንጹር ቅዋም ከም ዝነበራ ተዛሪቦም ኢትዮጵያ ነቲ ናይ 60 ሚእታዊ ዋንነት ውድቀ ብምግባራ ኣብ መንጎ ክልቲአን ሃገራት ዘሎ ናይ ወደብ ድርድር ናብ ሓድሽ ምዕራፍ ከም ዘሰጋገረ የርኢ ኢትዮጵያ ካብ ዋንነት ንላዕሊ ውሕስ ዝኾነ ናይ መሬት መተሓላለፊ ኮሪደር ምድላያ ኣብ ቀጻሊ ምስ ጅቡቲ ይኹን ምስ ካልኦት ጎረባብቲ ሃገራት ዝግበር ናይ ወደብ ድርድር መልክዑ ክቕይሮ ከም ዝኽእል ይግመት ኣብ ከባቢ ጎንደር ዝንቀሳቐሱ ዝነበሩ ዕጡቃት ፋኖ ኢዶም ንሰራዊት ምክልኻል ሂቦም እቲ ቃልሲን ህዝቢ ምሓራ ዘምፀ ለውጢ የውልን ክብሉ እውን ገሊፆም ኣሎም ኣብ ከባቢ ጎንደር ዓንቃሽ ኣብ ዝበሃል ቦታ ተዋፊሮም ዝነበሩ ኣባላት ዕጡቃት ፋኖ መንግስቲ ዘቕረቦ ናይ ሰላም ጻውዒት ተቐቢሎም ኢዶም ንመንግስቲ ምክልኻል ሃገር ድሕር ምሃብ እቶም ዕጡቃት ኣጽዋሮም ን10 ክፍለ ሰራዊት ኣረኪቦም እዮም ሰራዊት ምክልኻል ኢትዮጵያ ከም ዝሓበሩ ኣብ ዙርያ ከተማ ጎንደር ክንቀሳቐሱ ዝነበሩ ኣባላት ፋኖ ኢዶም ሂቦም ኣሎም ኣዛዚ 10 ክፍለ ሰራዊት ኮሎኔል አሸናፊ በርኪ ከም ዝገለጾም እቶም ዕጡቃት ዝሓዝዎም ከም ብሬንን ክላሽንኮቭን ዝበሉ ዝተፈላለዩ ኣጽዋራት ንክፍለ ሰራዊቱ ኣረኪቦም ኣሎም እቶም ኢዶም ዝሃቡ ኣባላት ከም ዝገለጽዎ ኣብ በረኻ ምጽናሕ ንገዛእ ርእሶም ንህዝቦምን ካብ መጉዳእ ወጻኢ ንህዝቢ ኣምሓራ ዘምፀ ጭቡጥ ለውጢ ከም ዘየለ ተገንዚቦም ኣሎም ብምኽንያት እዚ ድማ ዋላ እኳ ደንጉ እንተነበረ መንግስቲ ዘቕረቦ ናይ ሰላም ጻውዒት ተቐቢሎም ናብ ሰላማዊ መንገዲ ክምለሱ ከም ዝወሰኑ እቲ ኣዛዚ ገሊጹ ኮሎኔል አሸናፊ ነቲ ናይ ሰላም መራጽ ተቐቢሎም ዝተመልሱ ኣባላት ንህዝቦምን መንግስትን ይቕረታ ሓትሓቲቶም ናብ ሰላም ክምለሱ ብምውሳኖም ንኢድዎም እዩ ብተወሳኺ ድማ ሕዚ እውን ኣብ በረኻ ዘለዉ ካልኦት ኣባላት እቲ ጉጅለ ካብቲ ህውከት ወፂኦም ናብ ሰላማዊ ህይወት ክምለሱ ጻውዒት ተቕሪቡ ግብጽ ንላዕላውነትን ግዛኣታዊ ሓድነት ኤርትራን ሙሉእ ድጋፍ ከም ዘለዋ ኣረጋጊጻ በሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረ ህይወትን ሚኒስትር ንግድን ኢንዱስትሪን ኣቶ ነስረዲን ሳሊሕን ዝምራሕ ላዕለዋይ ጉጅለ ልኽ ኤርትራ ኣብ ግብጽ ዑደት ይገብረሎም እቲ ልኡኽ ምስ ሚኒስትር ጉዳያት ወጻኢ ግብጽ ዶክተር ባድር ዓብደላቲ ተራኺቡ ኣብ ስትራቴጂካዊ ጉዳያት ጸጥታ ቀይሕ ባሕርን ዝጠመተ ዓሚቕ ዘተ ተኻይዶ እዩ ሚኒስትር ጉዳያት ወጻኢ ግብጽ ዶክተር ባድር ዓብደላቲ ግብጽ ንሃገራዊ ልምዓታት ጻዕርታት ኤርትራ ንምድጋፍ ዘለዋ ተወፋይነት ኣረጋጊጹ ብፍላይ ኣብ ዓውድታት ቁጠባ ወፍሪ ንግድን ኢንዱስትሪን ምስ ኤርትራ ዘሎ ስትራቴጂካዊ ዝምድና ንምዕማቕ ግብጽ ድልውቲ ምዃና ገሊጹ ግብጽ ኣብ ኤርትራ ቴክኒካዊ ሓገዛትን ህንጸት ዓቕምን ንምሃብ ድልውቲ ምዃና ብምግላጽ ናይ ብሕቲ ኩባንያታት ግብጽ ኣብ ዕዳጋ ንኤርትራ ክሳተፋ ተባቢዑ ሚኒስትር ዓብደላቲ ኣብቲ ርክብ ከም ዘስመሩሉ ግብጽ ንላዕላውነትን ግዛኣታዊ ሓድነት ኤርትራን ሙሉእ ድጋፍ ከም ዘለዋ ገሊጹ እዩ ኣብ ላዕለዋይ ደረጃ ምልውዋጥ ምህናፅን ምውሃድን ምዕባይን ንግዲ ንምዕባይ ሓበራዊ ወፍሪ ንምትብባዕን ኣገዳሲ ምዃኑ እውን ኣመላኺቶም እዮም ክልቲኦም ወገናት ኣብ ክልቲኣዊ ጉዳያት ጥራሕ ከይተሓፀሩ ኣብ ዞባዊ ጉዳያት እውን ዓሚቕ ዘተ ኣካይዶም እዮም ብፍላይ እዋናዊ ምዕባለታት ሱዳን ሪፐብሊክ ሶማልያን ጸጥታን ቀይሕ ባሕርን ኣመልኪቶም ተማይጦም እዮም
ኢራን ድሌት ምምራት ኒኩለርን ተሓዲጋ ሃብታም ሃገርክን ገብራኢና ክትብል ኣሜሪካ ንኢራን ዘለዋና ዕብየት ጻውዒት ኣቕሪባ ኣብ መንጎ ኣሜሪካን ኢራንን ዘለዎ ጥሪ ኣብ ዝዓለ ብርኪ ኣብ ዘለሉ እዋን ምክትል ፕሬዚደንት ጄዲ ቫንስ ሓድሽ ዝርርብ ሰላም ክጅመር ከም ዝኽእል ኣመላኺቶም ፕሬዚደንት ዶናልድ ትራምፕ ኢራን ኣጽዋር ኒኩለር ካብ ምስራሕ እንተ ተቆጢባ እታ ሃገር ዓለም ዝፈልጣ ሃብታም ሃገርክን ገብራኢና ኢሎም ምክትል ፕሬዚደንት ጄዲ ቫንስ ከም ዝገለጽዎ ፕሬዚደንት ዶናልድ ትራምፕ ምስ ኢራን ዝግበር ዝርርብ ሰላም ኣብ ውሽጢ ክልተ መዓልታት ክቕጽል ከም ዝኽእል ኣሚቶም ኣለዉ ፕሬዚደንት ትራምፕ ኢራን ኣጽዋር ኒኩለር ናይ ምፍራይ ሓሳባታ እንተሓዲጋቶ ኢራን ክትብልጽግን ኣካል ዓለማዊ ቁጠባ ክትኸውን ክንገብራ ኢና ብምባል ንኢራን ዓብዪ ተስፋ ዘለዎ ጻውዒት ኣቕሪቦም ኣሎም ጄዲ ቫንስ ኣብ ዝሃብዎ መግለጺ ኣብ መንጎ ክልቲአን ሃገራት ዘሎ ዓሚቕ ዘይምትእማን ብሓንቲ ለይቲ ከም ዘይፍትሕ ኣሚኖም እዮም ይኹን እምበር ትራምፕ ዝደልይዎ ተራ ስምምዕነት ዘይኮነስ መሰረታዊ ለውጢ ዘምጽእ ዓብዪ ስምምዕነት ምዃኑ ገሊጾም ኣብ ፓኪስታን ዝተኻየደ ቀዳማይ ዙር ዝርርብ ብዘይ ስምምዕነት ዝተዛዘመ እንትኸውን ቫንስ ሕዚ ብዘሎ መስርሕ ጽቡቕ ስምዒት ይስምዐና ኣሎ ኢሎም ብተመሳሳሊ ዜና ካናዳ ዓዲ እንግሊዝ ኣውስትራልያ ካልኦት 7 ሃገራት ኣብ ሊባኖስ ዝካየድ ዘሎ ግጭት ብህፁፅ ክቋረጽ ብሓበራዊ መግለጺ ሓቲተን ኣለዎም እዚ መግለጺ ብራዚል ኮሎምቢያ ኢንዶኔዥያ ጃፓን ዮርዳኖስን ስዊዘርላንድን እውን ዝተፈረመ እዩ እዘን ሃገራት ኣብ ሊባኖስ እናተጋደደ ኣብ ዝኸይድ ዘሎ ሰብኣዊ ቅልውላው በዝሒ ተመዛበልቲ ዘለዎን ዓብዪ ስጋኣት ገሊፀን ብፍላይ ድማ ዝሓለፈ ወርሒ መጋቢት 3 ኣባላት ሓይሊ ሰላም ሕቡራት ሃገራት ብምቕታሎም እቲ ተግባር ኣትሪረን ኮኒነን ኣለዋ ክቡራት ተኸታተልቲ ናተይ ቲቪ እዋናውን ሚዛናውን ሓበሬታታት በብእዋኑ ናባኹም ንክቐርበልኩም ሳብስክራይብ ምግባር ቤተሰብ ሚድያና ክትኾኑ ንዓደምና ንሎሚ ዘሰናዳእናዮም ዜናታት ነዞም ዘድመጽኩም ይመስሉ ነይሮም ንምክትታልኩም ኣዝና እናመስገና ኣብ ናይ ጽባሕ ሰዓተ ዜና ክሳብ ንራኸብ ሰላም